صفعت إيران بقدام ليتي كساب سنبت وقحتا سماية إسرائيل كابسلت سما أزنات بزورور ميسايلاتن دروناتن ناتتقع أب سمايات بزمكن ميسايلات مدر سماي برهيو دمس حبرتي حدقا ناتسمعه إسرائيل تجنقا حدرت نبرت إسرائيل عينيتن بومباقون ترغبنا تخون إلهم كجنقو سماية إسرائيل كاب إيران بزونجف ميسايلاتن دروناتن كوكع نعون ممكان أمريكا عباي بريطانيا جوردانن ببوغنن زورورو صره ميسايلاتن نا إسرائيل صره درونن زراعي سب فيلم منبر ناي بحق مدقعتي زعزب زلو زيك مصر يخيلي إيران نفلما أوانا بتاريخا بغاطتها نإسرائيل زدقعتلو ناي قدام في السامة زي صبيعي نبرن أب حدا ميازيا إسرائيل أشبرتي زعتقون زسلطنون وتهدراوين حلفتي كقتل بمبال بأنصار أهقراو حقتات أب قنصلاو بيت صحفة إيران أب دمشق زكايدوتو دبدب كلتا لعلوت وتهدراوين أزازي إيران زركبهم 13 إيراناوين دحر مقتالا إيران قبر مرسغة متهب كتمحل كأنيا بفلاي مرح إيران آيات الله كايماني نز إيوناوي إسرائيل ترير صفيعيد كنا مسائنا دحر مبالو مدقعتي إيران مع عاصم بخمين زبل شنقي زي تملسن بر زي ترف مخانس نصوري نيرو إنه دما اتمدقعتي كلتا سامنتات دحيرو تقعده نلومي جيزينا متأتا تساتفتنا بوزحقو نزقي زلو قجت ماكلاي مبراء بفلاي دما رأس مزن كلتا عرموشش هاقراتن نسو زفوترو صلوان إنها العلنا كنا وقعنا أدالاونا أقراب النايز مدب أسمرهم هايلي سناي مكتال زي دمت راديو إيراناي إيران نإسرائيل أتقعد إيران إسرائيل بصلاة النت كراءايا عدل أبزر قبال أوان كتقاقعان حدش نقر كوانت زي كونه إيران أبلع إسرائيل كأتاوي وتادراو سقومتن موسادقن إذناي قدام 13 ميازيا نايفة لمايو نقراتقن كميلوم يم نابز درجة بسيحهم حماس أبتك امتي كلتشحن 23 أبلع لي أزفز أمو متقعتي كبر مرسق يبرلو بمبال إسرائيل أبلع لوش متقاذا زفنوتو متقعتات نبرت وش متقاذا إنا قذفة شدش أوارح أو طيرا الله إسرائيل أوش متقاذا تكايدو تسنحت متقعتي نتاخت ما خمعنا وحالفو نحماس كم تزبولتو كابقز مرغة تسرقو قناي تخالان كأنزان إهتام فلسطينيين يملكتنا إيو زبلو وغنات بستفالالي من قدي أبلع إسرائيل تقاومهم كم مقلاص أي بخورون كم حتنا يمن نا عراق ملشاتاتن ناي سوريا عتوقاتن زامسلو نهلاو إسرائيل زي قبلون كابقز مرغن حكاينا زبل علامة تحنقيتهم زنقاسقاسون عتوقات بزلوهم عامن تحسون نحماس لقيفهم أبلع إسرائيل المشارقتان قدقات نمبصح سقومتات موصادهم أي ترفن إسرائيل نحماس تراي زي كونه تحبابرت حماس نزبلتهم وغناتون انتقونه أبزت عما أوان مقدقهم مسعر أي ترفن أبقازا نزول لعاتو قينات بقولتو فكزازمو كام محازوتان سلاتان بمحر نزقبر اللازرلو ساطي قد غيها بدماء تحبابرت حماس نزبلتهم وغنات نمركاب نابقراب تهاجرات عراق يمن ليبانوسن سوريان إنها تناترت زتفالا لي عقان زلو سرحيتات مكياز قصلت إسرائيل وترو إيران أما كلاي مبراغ أنصار يسرحو عطوقاتنا دقفت سقات تخونن الله كم مبال أي بخورتن إسرائيل كم تبلو كم حزب الله حماسن زامسلو عطوقات بزي دقف إيران كساب كندتي كسك واي مخالون بذل ما أنصار يسرحو عطوقات يململون يعتقون يم زبلتهم وتهدراوين أززتي إيران مقتال أنصار هقراو حقاقات زخونة سقومتي أب حدا ميازيا زوسدت إسرائيل أميازي حدا أب دمشق سوريا نزركب قنصلاوي بيت صحفة إيران كتتك عن كلا كلتا لعلوت وتهدراوين أززتي إيران زركبهم 13 سبات تقتلو أبزي
ኣብ ሃገራዊ ሕጊ ከም ቆንስልን ኤምባስን ዝኣመሰሉ ዲፕሎማስያውያን ተልእኾታት ንሶም ዝርከብሉ መሬትን ከም ልዕላዊ ኣካል ናይታ ለኣኺት ሃገር ተገይሮም እዮም ዝቑፀሩ። እዚ ማለት ኣብ ኤምባሳ ኣይኹን ካልእ ዲፕሎማስያዊ ልኡኽ ናይ ሓንቲ ሃገር ዝፍጸም መጥቃዕቲ ኣብ ልዕላዊ ግዝኣት ናይታ ሃገር ከም ዝተፈጸመ መጥቃዕቲ ተገይሩ ይውሰድ። በዚ ድማ እዩ እስራኤል ኣብ ልዕሊ ቆንስል ኢራን ዘካየደቶ መጥቃዕቲ ኣብ ልዕሊ ኢራን ኩናት ከም ምእዋጅ ተገይሩ ዝተወስደ። ኣብ 1979 እስላማዊ ሰውራ ኣካይደ ብምባል ሃይማኖታዊ መራሒ ከካይዳ ዝፈቐደት ኢራን ብሃይማኖታዊ ወይ ቴዎክራቲክ መንግስቲ እያ ትመሓደር። እቲ ኣብ ሃገሩ ቁጠባዊ ጸገማት ጎኒፎ ከም ዘሎ ዝንገር ሃይማኖታዊ መንግስቲ ኢራን ኣብ ሃገሩ ሕጃብ ኣይንወድን ብዝብል ምኽንያት ደቂ ኣንስትዮ እታ ሃገር ኣብ 2022 ዝጀመረኦ ኣብያ ክሳብ ለይቲ ሎሚ ፍታሕ ክረኽበሉ ይከኣለን። ካብዚ ብተወሳኺ ብሰንኪ ምስ እስራኤልን ምዕራብን ዘለዎ ጽልኢ ኣደዳ ማዕቀባት ብምዃኑ ኢራን ግዳይ ማዕለያ ዘይብሉ ቁጠባዊ ኽሳራታት ኮይና እያ። ሃገራት ምዕራብ ካብዚ ሓሊፈን ቅድሚ ገለ ዓመታት ኣሜሪካ ቃሲም ሱሌማኒ ንዝተባህለ ሙሩይ ኢራናዊ ወተሃደራዊ ጀነራል ድሕሪ መቕታላ ኢራን ሕነ ክፈድየ ክትብል እኳ እንተፈከረት ዝወሰደቶ ስጉምቲ ምስቲ ዝፈከረቶ ዝመጣጠን ዘይምንባሩ ግን ጉልጽ እዩ። በዚ ምኽንያት ብእስራኤል ዝወረዶ መጥቃዕቲ ግብረ መልሲ ኸይሃበሉ ምስ ዝሓልፍ ኣብቲ ዞባን ኣብ መንጎ ህዝቡን ከም ድኹም ከይቁፅር ዝሰግአ መንግስቲ ኢራን ግብረ መልሲ ከም ዝወስድ ንጹር እዩ ነይሩ። ድሕሪ ናይ 1 ሚያዝያ ብእስራኤል ዝተፈነወ መጥቃዕቲ ሃይማኖታዊ መራሒ ኢራን ኣያቶላህ ካሂማኒ ንእስራኤል ኣትሪሩ ከም ዝጸፍዓ ክምድር እንከሎ ኣሜሪካ ኢራን ብርግጽ ስጉምቲ ከም እትወስድ ኣበይን መዓስን ዝብል ሕቶ እንተዘይኮይኑ ካልእ ጥርጥር ከም ዘየሎ ንእስራኤል ኣፍሊጣ ነበረት። እስራኤል እውን ብወገና ሙሉእ ወተሃደራዊ ምድላው ገይረ እየ ብምባል ኢራን ሚሳይላታ ምትኳስ ኣብ ዝጀመረትሉ ለይቲ ዝዘንባ ዝነበረ ቦምባታት ኣብ ሰማያታ ንኽበጽሕ ክንደይ ሰዓታት ከም ዝወስደሉ ቐሚራ ብሓገዝ ኣሜሪካ፣ ብሪጣንያን ጆርዳንን ካብ 3 ኣንፈታት ማለት ሶርያ፣ ኢራቅን ኢራንን ንዝተፈነወላ መጥቃዕቲ ገና ኣብ ክላ ኣየራ ከዓለበ ከተምክኖ ምሕዳራ ይንገር። ኢራን ካብ ዝወርወረቶም ልዕሊ 300 ድሮናትን ሚሳይላትን 99 ሚእታዊት ገና ኣብ ሰማይ እንከለዉ ከም ዝመኸኑ ብዘይካ ሓደ ንጣር ሓጺን ኣቕሲሎ ዝተባህለ ህፃን እስራኤል ካልእ ክሳራ ከም ዘየጋጥማን ይንገር። ኣሜሪካ ኢራን መጥቃዕቲ ከም እትፍኑ ኣይተጠራጠርኩን ምባላ እታ ዘይናዓ ወተሃደራዊ ዓቕሚ ዘለዋ ኢራን ኣብ ልዕሊ እስራኤል ብዙሕ ጉድኣት ዘብጽሕ መጥቃዕቲ ዘይምክያዳን ግን ብሃንደበት ዝመጽእ ይነበረን። ድኽምቲ ተባሂላ ከይትነዓቕ ግብረ መልሲ ምውሳድ ግድን ዝኾና ኢራን ግብረ መልሳ ንዝያዳ ኹናት ዝዕድም ንኸይከውን ንዝሰፍሐ መጥቃዕቲ እስራኤልን ምዕራብን ንኸየጋልጻን ኣብ ግምት ዘእተወ ተማጣጣኒ ክኸውን ነበሮ። ኢራን ድሕሪ ዝወሰዳ መጥቃዕቲ ብቐጥታ ኣብ ውድብ ሕቡራት ሃገራት ቀሪባ ንዝወረዳ በደል ዝዳረግ ተማጣጣኒ ስጉምቲ ከም እትወስድ ከተፍልጥ እንከላ ቅድሚ ገለ ሰዓታት ናይቲ ዝፈነወቶ መጥቃዕቲ ድማ ናብ ኣሜሪካ ናይ ውስን መጥቃዕቲ ከካይደ ዝተሕዝትኡ ባህረን ዓይነትን ናይ ግብረ መልሳ ዝገልጽ መልእኽቲ ኣብፂሓ ነበረት። በዚ ድማ መጥቃዕቲ ኢራን ብዓቢኡ ንእስራኤል ካብ ምጉዳን ላዕሊ ግብረ መልሲ ከም ዝሃበት ንምርኣይ ዝኣክል ሓይልለኒ ንምባል ዘድፍርን ናይ መራኸቢ ብዙሃን ስጉምቲ ነይሩ ይበሃል። ኢራናውያን ግን ብቪድዮ ዝረኣይዎ ናይ ሚሳይል ማሕታታት እናኣድነቑ እስራኤል ሕጂ ተጸፊዓላ ደጊማ ምዐይ እንተኢላ ድማ ካብ ገጽ መድረኽ ንሓካ ኢና እናበሉ ኣብ ጎደናታት ወፂኦም ሓጎሶም ክገልጹ ተራእዩ። ኣብ ልዕሊ እስራኤል ዝወረደ ኽሳረታት ተጋኒኑ ከም ዝተነግሮም ኣየጠራጥርን። ካብ ፕሮፓጋንዳ ወጻኢ እታ ገዚፍ ወተሃደራዊ ዓቕሚ ትውንን ኢራን ነቲ ዝሓየለ ወተሃደራዊ ዓቕሚ ዘለዋ እስራኤል ብቐጥታ ክትገጥማ ትኽእል እያ ዝብል ሕቶ ግን መልሱ ገና ይመስል። እስራኤል ብወገና ኣብ ውሽመት ቃዛ ዘካየደቶ ኹናት ከምቲ ትደልዮ ከም ዘይሰለጣ ይንገር።
ነታ ሃገር ዝመርሕ ዘሎ ብቤንያሚን ናታንያሁ ዝምራሕ ልፍንታዊ መንግስቲ ብህዝቡ ተቐባልነት የብሉን። ናታንያሁ ናብ ኢራን ዘቋመተሉ ምኽንያታት ሰለስተ እዩ ይብሉ ተንተንቲ ፖለቲካ። ቀዳማይ ንቓዛ ብኹላ ደብዲቡ ስለ ዘፍረሳ ክድብድቦም ዝኽእል ተወሰኽቲ ዕላማታት ወዲኡ ክነሱ ንሓማስ ግን ከጥፋ ኣይተኻእሎን። እስራኤል ኣብ ቃዛ ፈጺማቶ ዝበሃል ግፍዒ ኣብ ልዕሊ ናታንያሁ ካብ ማሕበረሰብ ዓለምን ህዝባን ብርቱዕ ተቃውሞ ስለ ዘለዓለ ኣቓልቦ ንምጥምዛዝ ብኦቢልካ ተቐባልነት ናታንያሁ ክም ንምባልን ዝተወስደ ስጉምቲ እዩ ይብሉ። እቲ ካልኣይ ምኽንያት ናታንያሁ ኣብ ሙሉእ ናይ ስልጣን ዘመኑ ዝሓልሞ ናይ ኢራን ኒኩለራዊ ዓቕሚ ናይ ምድምሳስ ጥሙሑ ንምትግባር እዩ ይበሃል። እቲ ሳልሳይ ምኽንያት ኣብቲ መን ዝያዳ ኣሰክሐ ብዝብል ቀመር ዝምራሕ ሓይሊ ሚዛን ማእከላይ ምብራቕ እስራኤል ናይ ዘይተደፋርነት ምስላ ንምዕቃብ እዩ። ኣህጉራዊ ማሕበረሰብ ዓለም እስራኤል እትወስዶ ዝቕጽል ስጉምቲ ብሻቕሎት ክጽበ ተገዲዱ ኣሎ። ሃገራት ምዕራብ ቁጠባውን ዲፕሎማስያውን ደገፍ ካብ ምግባር ሓሊፈን ንእስራኤል ንምክልኻል ዝተፈላለየ ዓቕምታትን ኮፍራ እኳ እንተቐንያ እስራኤል ትወስዶ ዘላ ስጉምታትን ፈጢርዎ ዘሎ ህዝባዊ ነድርን ግን ተግባራተን ደጊመን ክምርምራ ኣገዲድዎን ይርከብ። ኣሜሪካ ድሕሪ መጥቃዕቲ ኢራን ተቓላጢፋ ኣብ ዝሃበቶ መግለጺ ኣብ ጎኒ እስራኤል ደው ከም እትብል እኳ እንተኣነጸረት ንእስራኤል ክትከላኸል እምበር ከተጥቅዕ ከም ዘይትሕግዛ ግን ብዲፕሎማስያዊ ኣዘራርባ ውሕሉል መልእኽቲ ኣሕሊፈ እያ። ከም ህንዲ ዝኣመሰላ ካብ ኢራን ነዳዲ ዝረኽባን በቲ ኢራን እትቈጻጽሮ መጻበቦ ሆርሙዝ ንግዳዊ ንጥፈታተን ዘሰላስላን ሃገራት ተራጸምቲ ወገናት ካብ ተወሳኺ ምትኹታኻት ክቑጠቡ ጸዊዕን። ቻይናን ሩስያን ተመሳሳሊ ጻዊዒት ከቕርባን ከለዋ እታ ኣብ ዞባ ማእከላይ ምብራቕ ዓቢ ጽልዋ ዘለዋ ስዑድ ዓረብ ምስ ኢራንን እስራኤልን ጀሚራቶ ዝነበረት ዲፕሎማስያዊ ጽምዶታት ክዕንቀፋ ዝሰግአት ክትመስል ክልቲኦም ወገናት ረጊኦም ክሓስቡ ክትጽውዕ ተረኣያ። تشعة مليون هزبي اتونن إسرائيل بمداي قطبان وتدرنان كاب إيران كم تبلس إنجرلا 89 مليون هزبي زلوا إيران وتهدروا عاما جزي في قنبر كم نا إسرائيل استرغغن بتكنولوجيا زحيلن جنا يكونن اتقند سقات إيران نتن سلامو معلا يزفريو اتولو ناي نيكولر مدباتا أوش تسامنتات ملكو غيرا ኒኩለራዊ ኣጽዋር ከተፍሬሉ ስለ እትኽእል ነታ ወናኒት ኒኩለራዊ ኣጽዋር ምዃና ዝንገረላ ብወግዒ ግን ኒኩለራዊ ኣጽዋር ክህልወን ንኽእል ዘይክህልወን ንኽእል እናበለት እትምልስ እስራኤል ብኒኩለር ክትገጥማ ከይትፍትን እዩ። እዚ ማለት እቲ ኹናት ዓለማዊ ቅርጺ ከየትሕዞ ይስጋእ። እዘን ክልተ ሃገራት ናብ ቀጥታዊ ኹናት ከምራሓድን ኣየምራሓን ዝውስኖ ቀዳማይ ሚኒስተር እስራኤል ቤንያሚን ናታንያሁ ይመስል። ደገፍ ህዝቡ ዝኸሰረ ንመሻርክቲ ሃገራት ዘቕሓረን ናታንያሁ ካብ ኣባላት ዘቆሞ ልፍንታዊ መንግስቲ ንዝግበረሉ ዘሎ ተሪር ግብረ መልሲ ክህብ ዝጽውዕ ድፊት ብኸመይ ክገጥሞ እዩ ኣዘራረበ ኮይኑሎ። ብዙሓት እስራኤል ኣብ ልዕሊ ኒኩለራዊ መሳለጥያታት ኢራን መጥቃዕቲ ክትፍጽም ከም እትኽእል ይንበዩ። እዚ ገምጋማት ኣብ ግብሪ እንተውዒሉ እዘን ክልተ ሓያላን ሃገራት ናብ ቀጥታዊ ኹናት ንምእታው ክግደዳ እየን። በዓል ኣሜሪካ ግን ናታንያሁ ነቲ ጉዳይ ናብ ዝኸፍአ ኹነታት ካብ ዘዕርግ ውሳነ ክቁጠብ ንሱ ኣመት ምክልኻሉ ክገብር ንሰን ድማ ብመንገዲ እገዳን ዲፕሎማስን ንኢራን ክቐጽዓ ኣብ ምሕታት ይርከባ። በዚ ኾይኑ በቲ ግን ተኽእሎ ኹናት ኢራንን እስራኤልን ዘይተርፍ መሲሉ ኣሎ። እዚ ነቲ ብተደጋጋሚ ግጭታት ተዘሪጉ ዘሎ ሰላም ዓለምን ኣጋጢሙ ዘሎ ቁጠባዊ ቅልውላውን ዝፈጥሮ ብድሆ ከቢድ ክኸውን እዩ። እምበኣርከስ ዝስዕብ ስጉምቲ ኩናት ሰላም ንምፍላጥ የዒንትን ቀልብን ዓለም ኣብ ልዕሊ ቤንያሚን ናታንያሁ ኣተኪሩ ክዕዘብ ናይ ግድን ይኸውን። ክቡራት ተኸታተልቲ ንግጭት ኢራንን እስራኤልን ኣመልኪትና ንሎሚ ኣዳሊናዮ ዝነበርና ናይ ትንተና መደብ እዚ ዝተኸታተልኩሞ እዩ።
ዝቕጽል እዋን ብኻልእ መደብ ክሳብ ዝራኽበና ምስ ካልእ መደባት ሬድዮ ኤረና ይሓድገኩም ሰሰናዩ